شالوم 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 بيتسوي እግዚአብሔር አምላክ ሰላም ጸጋና ክርስቶስ ምስኩልኩም አን ሓኹም ሰላሕ ዲኔ ከመይ ጸኒሕኩም እዝን ዝበለጸ መዓልት ዝበለጸ ቃል ንካፈሎ ፕሮግራም ናይ ሎም ድማ ነዚ መዓልት ዝኸውን ህይወት ቃል ክንካፈሊና ንጎ ሰዓት 4 ኣብዝናትና ዩቲዩብ ሰላሕ ዲን ሲአርጂ ዝብል ኣብ ወርዲው ሰብስክራይብ ግበሩ ላይክ ግበሩ ነትናይ ደወል ምልክት ድማ ጽቆጡ ንጎ ከመጽኩም ማለት እዩ ካልኡን ብዙሕ ትምርትታት ነው ወርዳ ኣለና ኩሉ ትምርትናትና ክትካፈሉ ትኽእሉ ኢኹም ሎም እንካፈሎ ቃል ከም ዝብል እዩ ሬማ ዝብል ቃሊና ክንካፈል ሬማ መጽሐፍ ቅዱስ ወንጌል ሉቃስ ምዕራፍ 4 كابتن صغلته ديابلوس دما 4 معلتي بديابلوس دما 4 معلتي تفتنه بدن معلتات تيين كاغلو كاي بلعن نساتن بستودع طمه ديابلوس دما ود املاخ انتخونكا از امني انجيرا كون عزز بولو يسوس كا سب كله قال املاخ منبر بنجيرا طراي اينبرن صحف ايو ايلو ملسلو يسوس حدا ነገር ነይሩ ዲያብሎስ ክፍትኖ መጀመረ ንዲያብሎስ ሆን መልስ ህብ ነይሩ ካብታ ሓደ ዘሃቦ መልሲ ሰብ እንጀራ ጥራህ አይነብርን እዩ በሁሉ ቃል ካብ አፍ እግዚአብሔር ዝወጽ ይዝነብር ኢሉ እዚ ቃል ኢሉ ዝጸውዕዎ ዘሎ ሬማ ማለት እዩ ሬማ ማለት እዩ ሪኹም ቃል አምላኽ ኣብ ክልተይና ንሪዮ ሌጎስ ሬማ ይባሃል ሌጎስ ማለት ብሙሉኡ ናይ እግዚአብሔር ቃል ማለት እዩ ሬማ ማለት ግን ካብትና እግዚአብሔር ቃል ስፔሲፊክ ነተዘለኻዮ ኩነታት ዝኸውን እዋናዊ ቃል ክወሃበካ ሆሎ ንሱኻ ሬማ ይባሃል ስለዚህ ኢሉ ሰበትነት ዘድልዮ ሰዓትን ጊዜን ዝኸውን እዋናዊ ቃል እንዳረኸበ በዚ ይዝነብር ريخوم انت دعا ريما زيبلنا خوينو نتزلنا يو ساعتن كنتاتن زخون ملسي بلنان مالاتيو نابنت እግዚአብሔር አና አብትኾኖ ኩሉ መሳኻኤት بالቃል አብዝ ሌጎስ ተጻሒፉሎ አብዝ ሙሉና እግዚአብሔር ሐቂና እግዚአብሔር ቃል ተጻሒፉሎ እዛ ቃል እዚኣ ግን አብ ሓደ ወቅቲ አብ ህይወትካ በይንኻ ኮይኑ አብ ዝተሰምዐካ ወይ አሸጋር አብ ዝኾነ ኩነታት ምስ በጻሕካ እዛ ቃል ሬማ ኮይናና ውሽጥኻ እንተ ዳ መጽያ በልዕካያ ተጸኒሕካ ዛ ቃል መንፈስ ቅዱስ ነቲ ሰዓታት መልስ ገይሩ ነዛ ቃል ተዳሂቡካ አነ መሳኻኤት بالቃል ህያው ትኾንዓኻ ማለት እዩ ሽዑ تخونتاتي أملاق مساقكم زولا أمينكا بتبعت تسعرو مالتيو سلازا عاب هيوتنا اندا سعرنا نخيد بريمايو ريما وانا وزخونا قال كل جيزي خلوكم علوه نتزلقم وزخون قال كل جيزي خلوكم علوه ناي منفس قدوس دمتيب قال أملاخ أبلبهم كل جيزي خلوكم علوه انت دا ريما علوكم كوينو عفتك على وقت قبر تخوليهم اتقال نتزلقم مخونتات منو ملسي كونكم خيليو أملاخ بريما جيري إذا ساقرنا بريما جيري نخونتات دا መልስ ዝቦ ሬማ ክመጽ እንተ ዳ ኮይኑ ግን መጀመርታ ሌጎስ ክህልወኩም ኣለዎ ቃል አምላኽ ክትበልዑለኩም ቃል አምላኽ ክንበላዓለና ካብቲ ድበላዕናዮ ቃል እቲ መንፈስ አውጽዩ ነቲ ዘለናዮ ኩነታት ዝኸውን ሓንቲ ቃል መልስ ክበና ይጅምር እቲ ዛዕበየ ኣብ ህይወት ክንስዕር ዝገብረና ቃሉ ኣብ መንፈስና ተረኺብናዮ እዩ ሬማ ማለት እዩ ريما زمصلو منገድታት አሎ ሓደ ነገርኩም የሌጎስ ክትበልዑለኩም ካላአይ ኣብዚሕኩም በቋንቋ ክትጸልይለኩም ሪኹም ኣብዚሕኩም በቋንቋ እንዳጸልኹም ኣብ ውሽጥኩም ብልጭ ኢሉ ድመጽኩም ናይ እግዚአብሔር ቃል ንሱ ሬማ እዩ ሓዝዋ ጽኒዕኩም ምኽንያቱ እቲ ሬማ ንላይፍኩም ሽፍት ከም ድገብር ክገብሮ እዩ ኣብ ነፍስ ወከፍ ህይወትና ናብ ድቅጽል ምዕራፍ ንሳገር ብሬማ እዩ بريما إنا نساقر سلازم دا تصلقوا ما وشتكم زمتك على حزوه نعو عستنتنو عسلاسلو السشعو علمكم كغيرو نسشعو شيواتكم كنووتايو كالا عيد ما نقال أملاك نستنتن كلنا كابو ريما يوتسيو هاليلويا سلازي ريما كتوابو كلكم أحواتي حزوه السو ملسو كل نقراتكم كل جيزي أبزو خونا عينت كنتات كتاتو كلكم
ጥራሕ ኣብ ኩነታት ክትኣትው ከለኹም ኣይኮነን ነብሲ ወከፍ ናይ ህይወትኩም መዓልታት እንዳቐጸልኩም ንኽትከዱ ሬማ ንኽትቅበሉ ተዳለዉ ሬማ ንኽትቅበሉ መታን ኩሉ ግዜ ሌጎስ ብልዑ ቃል ኣምላኽ ብልዑ ሽዑ ነብሲ ወከፍ ሰዓትን ግዜን ዝኸውን ሬማ መንፈስ ቅዱስ ኣብ ውሽጥኩም ከምጸልኩም ክጅምር እዩ እቲ መንፈስ ድማ ኣነ ዝነገርኩኹም ዘበለ ኩሉ ከዘክረኩም እዩ ዝብል እንተ ደይ በሊዕካ ካበይ ኣምጽኢ ሬማ ክበካሞ እንተ ደይ በሊዕ ካበይ ኣምጽኢ ሬማ ክበኒ እንተ በሊዕ ግን ሬማ ክበኒ ንኽእል መንፈስ ቅዱስ ስለዚ ቃል ኣምላኽ ብዝበልዓኩም መጠን ንህይወትኩም ዝቕይር ሬማ ካብኡ ክወጽልኩም እዩ እቲ ሬማ ግን ንኹነታትኩም ከም ሰይፍ ኮይኑ ክሰባብረልኩም እዩ ናብ ዝቕጽል ክብሪ ከሳግረኩም እዩ ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ያአምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድኃኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግቡርና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም